سلامات كرات قاتلتنا نيلو معن تاريخنا أو 16 كفل زمن روسيا أبتحت ورار سراويت بولند ودي قاب زنبرت اللقزة ززنتو تاريخيو أتزنبر نقصاو سرعات فريسو هاجر نوعاوي عقرقر تركب إذا تاريخ زي بزعو حدا أيفرز تهالة تبع بارا كبارنتن سغاين توجسو بالحاتو بتكنيكا وكالتون بزي حلل سنعاتون نهاجرو كاوتفات نمدحان زقورو زي إمنك ألسزنتو إيو نتازف كراز نبرة ميمين نكبر روسيان كبل كاوردت نابزوفان نكسنة تستقبره نايحنا مفتاين نايجقن نتنقعزو إنه تخاتلوه تاريخنا زجمر أو 16 كفل زمن سراويت بولند قبل التي زدخما نقوس روسيا برتع مدقعد كفتسمون كاللو إيو نصبحيتو سرحتنيات بيت منغستي ريسانايت نقوسن ناي بيت سون ناوك المتهزيو صوبو ات سراويت بولند نقولهم آلات نقوساو سدرا كم زغتلهم قوالت نقوس بچا خمس دفعتي نكرهم بازم مخنيات دما اتناي روسيا زفان بادو بخوينو بينو يترف حزب روسيا هاجرهم تبتاتينان دخيمان سلازنارت اتزوفان بادو مترافو زغفا عقرقر كم سفتر فليتهم بحزني وخيو نايت هاجر لعلواي كحن دما نهزو أكيو هاجرنا تبتاتينا أزلا زفاننا دما بادو إيزلو يولوم بولند نزدخ متتغيما نموسكون مقوصار تدالو كم زلاون يتنقوم قلتيفهم حيال نقوس انتحردا زي مريزهم بولند نروسيا كم تورا يردوم يغون انبر اتوم مرحتي حدنتن سمم عنسل السانو حدش نقوس كمرزو يكالون بتخالي قز دما سراويت بولند مس حدا ناي زرفت قجلة بمحور او ناي روسيا دو بيأسكرو شعو جاك ستوهاله نايتوم زرفت مرحي دما مستوم سواتو قمارنا تتصاوته نموسكون مرور يداللو قوالت نقوس سوغانت ميمي او تحت قوتصر سراويت بولند خوينا بحزن كحدا دوكان توزق اتوم زرفتي نتبت خواب زنور حارستوت ناباروت كايرم وميوم ابت صوتا قمار قاع حدا متصاوتو نجاك سلازتاللو جاك يوقن مكل سب بسيف وقي يغدلو إذا قاع كندينا يجاكان كم زخوانن مرايزا كليو عبد ساعات حدا ايفرز تبعله تبع باريا دما ازو كله سويلي عزو نيرو كوليس تبعله حدا تقلام روسيا ودما كابت استزرف هابتي ناتو بتسحيت مسحاتته جاك بكارا جيري فارحوما دمس عابيتو تقد نخلي يقورو اتاقوال نقوس ميمي دما ازو كله قفعي كاجيل بخوينات عزو نيرا بخالي قز اتوم ناي بولند سراويت ابت ماخل دور عودت الناقبرو يرأيو ماركوس تبعله حدا أزاز ناي بولند نت نقوس عاركو نيمار سراويت كان حجزنا بتعمي يقلتفو مازيو موسكو مسكرنا ناكو خنت كامل حاسيونا نيرنا يولو نيمار دما روسيا تنصيلان تبتاتينا نيازلا موسكو بچا بمقوصار نملا روسيا خنقواصرا نخلينا إلي ملسلو ماركس كن إذا سرح ذي قليل يكونن نبيت منغست وريرنا نت نقوس مسكتلنايو إنا بلا سقاتو يقلص نقوس ماركوس نتزحاسو التنقل كغلصون كلو نميمي حيزو موازمصو ندليتهم كم مسارح نخطقمو لايو حزب روسيا كاب دغن زمصه بعداو مرحي سلازي يقبلو ميمي ابت زفان كم نغست اندحر داريو مواغنا نعاء كقواما زخل سبيلن سلازي نسوم با اغيروم اتعاد كم حادرون كغزون يغلو يوم مالتيو بتخالي قص دما ميمي ابت جلوا خوينا حدا متصاوتنا رايت ناي قدم تزتاتات تذكر نيرا ابتا ساعاتتيا اتتبع باريا ايفر بحاجز حنت انجايت جيرو نتتاثير لوز نبره سنسلتي سبرمو بدحريت تدكان كوينها نميمي حكاته لا يجمر ايفر كان سنته جميرو نميمي عزيز فكره ግን ድማ ሚሚ ንዑ ይትፈልጦም ብቻ ዘይኮነስ መን ምዃኑ እውን የተለልዮንያ ስለዚ ሓደ ሰብ ካተላ ከም ዘሎ ምስራየት እዚ ካተለን ዘሎ ዘይሕጋው ሰብ መን እዩ ኢላ ዓዊላ ትዛረብ እቲ ናታ ድምጽ ሰምዑ ጃክን ሰባቱን ናይቨር ሒዞም ይቀጽዕዎ ንጽባሒቱ ንጎ ድማ ሓደ ሽሕ ግርፋት ንኽገረፍ ይፍረደሉ ቆርበት ሕቆ ክሳብ ዝቅደል ወላ ኳንተ ተገረፈ አይቨር ግና ኣዝዩ ጥንክሩን ጽኑዕን ነይሩ እና ተገረፈን ከሎ ካብ ንስነቱ ጀሚሩ ካብ ብዙሓት ሰውት ንላዕሊ ብኸቢድ ስራሕ ይለማመድ ከም ዝነበረ ይዝክር ኣዲዮ ከዓ ኣብ ናይ ሚሚ ገዛ ሰራሕተኛ ስለ ዝነበረት ካብ ሽዑ ጀሚሩ ንሚሚ ብምስጢር ይከታተላ ነይሩ እዩ ነዚ ኩሉ ንሓሰ ነቲ ቃንዛ ይፃወሮ ድሕረት መቕጻዕቲ ኬይን ዝተባሃለ ሓደ ናይ ጃክ ተላኣኺ ሰብ ሽሕ ግርፋት ተገሪፍካ ብሂወት ምህላውካ ብጣዕሚ ዘደንቕ እዩ ይብሎ ኣይቨር ግና ኣዒንቱ ናብታ ካብ ርሑቕ ትጥምቶ ዝነበረት ሚሚ ተኺሉ ዘሎ ኣብቲ ሰዓት ጃክ ንኬን ንጉዕዞ ንኽዳለው ይፅውዖ ሽዑ ኣይቨር ኬን ናይ ጃክ ሰብ ምዃኑ ምስ ፈለጠ ብሰንሰለት ገይሩ ክሳዱ ብምሓዝ ንጎይታኻ ጃክ ካብ ዝህዝ ዘለኽዎ ጎይታ ዓዲጉ ናባኹም ከም ዝወስደ ንገር ይብሎ ኬን እቲ ኩነታት ስለ ዘይተረድኦ ንምንታይ ኢኻ ምሳና ክትመጽእ ትደሊ ጃክ ብናተይ ዘረባ ብቻ ንምንታይ ሊገዘካ ኢሉ ይሓቶ ኣይቨር ድማ ስዊልካ ዝበልኳ ብቻ ግበር ብምባል ንኬን ይልእኾ
بدحرزي كينا قويتو جاك بمخاد اتستقرف بارع أزي تنكريو نو عدقومو مسانا نوسدو إلي نقرو جاكوون بتحساب يسمعما نتنا ايفر قويتا حاد سانتيميمو نا ايفر نكهوي حتت اتو قويتو قنا ازي أزيو حيال باريس لزغانا 10 سانتيم كتكفل اللكا يولو جاكنا كسادو بمحاز أفراريحو بحان سانتيم بيتشا يقزو بزغعا ايفر كابت زنوارو نايك ادن بارنت تقلاقيلو مسناي جاك سواتي زنبر قندما نسو مستيراو زغانا حاد بلان اللوو قاس بقاس ايفر مسكيننا تلامدي متزق دحر قرو جيزي نقوس ماركوس مسراويتو نابت جيزيو كامبيو يتزح شعو ايفر نماركوس مسرايو اتوم سبات نمان دارو عنيوم كمي جيروم نغولهم سدرو كم زغتالو ويزكرو ليت مسكونة كين ابتناي ايفر حقوز نمرنا قرفات سنبرات كواتي قبرلو بتخالي قص دما ماركس مسمي مين نهالون كالو نيمار مزيو سراويتوم نام موسكو نموغاد دلوات مخانو مينكرو ماركوس نميمي موسكو أحد سرقزا كم زقوعات زرواي نقرا ميمي كنا أنا بزعوازي منم قدس يبلنن بزعوا جوليا بتشاك نقرن يزدلي تبلو ماركوس كنا اتزحادت تحتو خيمة لسلا موسكو خساب تحز مسوخ تصنح بتشا كم زلوا يردع نصبحيتو دما كينا ايفر نايسافو قبل حتات زقلت حدا مصحف يريو ليت مسكونة أبت كامبي حدا عبي دقسي كبر ميمين ماركوس نمنتا كالي سويت زيت مرت عناكو مسخا خصان حيدا لنية تولو ماركوس كنا يسمعان ايفر حزوين نميمي بمستيري كاتر اللو ايو قندما ماركوس اوتقا كان زلو كرأن كالو بوشتو بتعمين نادد نصبحيتو كلهم بحالي تاكيوم نا موسكو قعزو يجمرو أمن قدن كاللو خعا ماركوس نجاكن مشارختون نابت نيروسي عرد خيدوم كونتات ساتتا كعزو كبزلوهم يززوم يخون انبر جاكن سواتو نابت عرد مسكارو اتوم روسياوين تواقاتن سللان قدموم ابت دلي تحابيوم يصبيوم زلو جاك مساواتو غينو انا متسكري وان كاللو خعا بقاطتا مدقعتي يجمرو مجمرة اب تحت ماي تحابي زنوره حدا ناي روسيا تواقاي بقاست غيرو كابت تحت ماي نناي حدا جاك سب يقتل بدحرزي اب تحت دلي تحابي زنوره سب او قوماتا ناي جاك غاري قمد بمتلف ميزانا كمتسحتي قبرا اذا كنتات ابتم زرفتي عبي عقرقر يفتر نزع الدل تدعيمهم اتهم كالوت تواقاتي بقاستن بمرتنا غورو مدقعتي يوردلهم جاكن مشارختون بتأيد كمكت ولا كوان تفتنو ايفرن كينينجنا هيوتو من مدحان نوعلوم يمنا تغالسو نيرو اوشت استوسنا دقائق بچا ناجاك سبات بزحات يغتلو اتي كوليس توهالت ألام روسيا ودما نت قويتو زنمر جاك بسيف غير وغي يغتلو دحر كعا نسو بفرس غيرو كاد من كلو حدا روسيا وتواغاي بقاست وروير يغتلو كابتوم نابت بوتا زمصو سبات ايفرن كينن بچا يم هيوت استرفو ايفرن كينن ون اب تحت دلي ስለዝነበሩ ጃክ ምስተቃተለ ይፈለጡን ዘለው ግን ድማ ፈረሱ ናብ ትዱርክ ምለስን ከለው ሪኦም ደድሕሪኡ ሲዕዎም ወይ ኸዱ ኣብ ውሽጢ ትዱር ምስ በጽሑ ድማ ጃክ ሞት ይረኽብዎ ሽዑ ክልቲኦም ኮይኖም ንኹልት ናይ ጃክ ንብረት ይወስዱ በትኻሊ ገጽ ድማ ንጉስ ማርኮስን ሰራዊቱን ገና ጃክ ምለስ እዮም ዝጽበይ ዘለው ሽዑ አይቨርን ኬን ከምዝ ብምባል ሓድሽ ውጥን ይወጽሉ نحنا خلتينا روسياوانينا روسيا نمدحان بلاننا نمفصام دما مس ماركوس زلنا قربت كنعبيو لنا كين اتنغر سلازي تردو نحنا سرحتنيات بچاينا كمي جرنا هنقرو نخيل نسخه سلامنتايلو نعانا كبر خبنا يلي حاتو ايفور دما مسكين تحابيرو نجاك احنت داس دحر مقوار نات صقصل سرحيتي يسغاغر ابتناي روسيا بيت منغست دما اتلعنواي ناي صد حلافي ندم حزبي اكوم سراويت بولاند نتتاتاتي نزلو ناي روسيا امباير نمقوصار يدالو كم زلو قلتيفهم كعا حدش نغوس كمرصو كم زلو مينغروم قال كابتن هزي حزلنا لخونتات نغوس نخكون زبق حساب يبلنا كولن كلو قال يوم دما اتا قال نغوس ميميكو غنا بيوتلو تخونيا زبل تسفانيروم بتخاله قص دما ايفر اوش تدور كوينو قدانو يغيرن او قصو خعا ملكتاتن يقبر نيرو كين دما اتزغورو زناره نغرنا راي انبارنو علخا سبيناوي مدفع تكواسيلكا تصوعيخا مالتيو يلو يحاتو ايفر كابتن جاك مصحف بزعوا سرارحن اتخوخسان مدفع بزح تمرت راخيو نيرو ايو بتليت دما حدا زغرم حلمي حلم اتزموت جاك بحلمو منسيو اتم فوليات سبيناوين بتشاز فلتوم ناي سيفو قبل حاتاتي مهرو نصبحيتو ايفرن كينن كاوندي عنصيتنا فلصو مدافع بمسرحن متكواسن لممدي يقبرو بخالي قص سراويت بولاند دما جاك كابت استلأخو سلازغري نابت كامبوم تمليسوم حادش بلان كوتسو يجمرو دهرس توسنة جيزي كين نايفر حيزوو نا ماركوس يملس جاكن سوون كم استقتلو جن دما إذا سبيناوي مدفع تكواسي كم زحاقزو ينقرو ماركوس نايفر بتنقاقلنا رايو أورحي حموش توركي مقون مستنكذكاية يولو ايفرجن نوعلو كورن مهاب كبل
ካብ 10 ወርቂ ንታሕቲ ኣይሰርሕን እየ ኢሉ ይመልሰሉ። ማርኮስ ንዑ 10 ወርቂ ብዙሕ ከም ዘይኮነ ዋላ እኳ እንተተረድአ ስራሕካ ርአየ ክውስን እየ ኢሎም ይስማዕምዑ። ይኹን እምበር ኔይማር ግን ዝኾነ ቅር ዝበሎ ነገር ኣሎ። ናብ ማርኮስ ቀሪቡ እውን እዚ ሰብኣይ ናይ ሓቂ ካብ ስፔን ዝመፀ ይመስለካ? ኣነ ግና ኣብ ዝኾነ ቦታ ርአዮ ዝፈልጥ ዘሎ እዩ ዝመስለኒ እናበለ ክጠራጠር ይጅምር። ሽዑ ማርኮስ ገለ ጥርጣረ እንድሕር ዳሃልዩ ክንፈልጦ ኢና፣ መጀመርያ ግና ስርሑ ክንርኢ ኣለና ይብሎ። ሚሚ እውን ብመስኮት ጌራ ንኣይቨር ምስ ረአየቶ ውሽጣ ዝኾነ ነገር ይስምዓ። ንፅባሒቱ ድማ ናይ ማርኮስ ሰባት ንኣይቨርን ኒኬንን መሳርሕታት ሂቦም መድፍዕ ንክሰርሑ ይእዝዝዎም። ኣይቨር ግን ብዘደንቕ መንገዲ ምስ ኬን ኮይኑ መድፍዕ ሰሪሑ ብምትኳስ ይዕወት። ሽዑ ማርኮስ በዚ ነገር ተሓጒሱ ንኣይቨር 10 ወርቂ መሃያ ከም መድፍዕ ተኳስ ገይሩ ይቆፅሮ። ድሕሪ ዝተወሰነ ግዜ ሓደ ተንኮለኛ ናይ ማርኮስ ሰራሕተኛ ንኣይቨር ንምፍታን ኢሉ ምግቢ ሒዙሉ ይመፅእ። ኬን ግና ብምልክት ንኣይቨር ነቲ ምግቢ ንኸይበልዖ ይኽልክሎ። ኣይቨር እውን ነቲ ምልክት ተረዲኡ ኣነ ከምዚ ዓይነት ምግቢ ኣይበልዕን እየ ብምባል ይዓቢ። ሽዑት ሰራሕተኛ ተናዲዱ ምስ ኣይቨር ክበኣስ ይጅምር። ኣይቨር ቅድሚ ሕዚ ናይ ሰይፊ ውግእ ክኢላ ስለ ዝኾነ ነቲ ተንኮለኛ ሰራሕተኛ ስዒሩ ይቕስሎ። ማርኮስ እዚ ኩሉ ብርሑቕ እናተኣዘበ ንኣይቨር ዝያዳ ንምቕራብ ከዓ ካብ ሎሚ ለይቲ ጀሚርካ ምሳይ ምግቢ ክትበልዕ ኢኻ ይብሎ። ኬን ድማ እቲ ፕላን ናይ ይሰርሐሎ ብምባል ንኣይቨር ይተባብዖ። ምሸት ምስ ኮነ ኣብቲ ጊዜያዊ ካምፖም ሓደ ዓብዪ ድግስ ይግበር። ኣብቲ ድግስ ድማ ኔይማር ንኣይቨር ንምፍታን ኢሉ ናይ ስፔን ሰባት እኮ ጽቡቕ ይስዕስዑ እዮም፣ ምስ ሚሚ ክትስዕስዕ ትኽእል ዲኻ ኢሉ ይሓቶ። ኣይቨር ድማ ምስ ሚሚ ንኽዛረብ ዕድል ስለ ዝደለየ ብምኽንያት ስዕስዒት ናብ ሓደ ገጽ ሒዝዋ ይኸይድ። ሽዑ ሚሚ ንስኻ እቲ ባርያ ኢኻ ወዶ ክዳንካ ቀይርካ ንሰባት ተታልል ኣለኻ ትብሎ። ኣይቨር ድማ እወ ግን ድማ ዕላማይ ንዓኺ ንምድሓን እዩ ኢሉ ይምልሰላ። ሚሚ ግን ኣነ ምስኻ ክኸይድ ኣይደልን እየ ክተድሕነኒ እውን ኣይደልን ኢላ ተኣብዮ። ኣይቨር ድማ ስድራኺ ብኸመይ ከም ዝተቐተሉ ረሲዕኽዮ ዲኺ ኢሉ መሊሱ ይሓታ። ሚሚ ኩሉ ይርድአኒ እዩ ግን ድማ ብምኽንያት ሓደ ነገር ካብ ዝኽወፀ ኣይክእልን እየ ኢላ ትነግሮ። ኣብቲ ድግስ ገለ ሩስያውያን ተዋጋእቲ ንሚሚን ንማርኮስን ንምቕታል ብምስጢር ኣትዮም ኣለዉ። መጀመርያ ብምኽንያት ርችት ኢሎም ትኪ ንስንሱ እሞ ብድሕሪኡ ድማ ናብ ሚሚ ጥይት ይትኩሱላ። ግን ድማ እታ ጥይት ንሚሚ ወቕዐታን። ኣብቲ ቦታ ከዓ ዓብዪ ዕግርግር ይፍጠር። ሽዑ ኣይቨር ንሚሚ ካብ ሓደጋ ንምድሓን ምስቶም ወረርቲ ተዋጊኡ ንገሊኦም ይቐትሎም። ንፅባሒቱ ማርኮስ በቲ ትማል ዝተፈጠረ ነገር ብጣዕሚ ተናዲዱ ሕነ እውን ንምፍዳይ ክብል ነቲ ኣብ ናይ ሩስያ ቤተ መንግስቲ ዝርከብ ዓዲ ብምጥቃዕን ምዝራፍን ምዕናውን ይጅምር። ሰራዊቱ ንነፍሲ ወከፍ ገዛ እናዕነው ንሰባት እውን ይቐትሉ ነይሮም። ኣይቨርን ኬንን ድማ ንምርኢት ብቻ ምስኡ ኮይኖም ይዋግኡ። ኣብቲ ዕግርግር ኬን ሓንቲ ሩስያዊት ጓል ይፈቱ። ግን ድማ ካልኦት ዝተወሰኑ ናይ ማርኮስ ሰባት ንሓንቲ ጓል ተዓዲ ብሓይሊ ካብ ገዛ ውፅኦም ክብረታ ክደፍሩ ምስ ፈተኑ ኣይቨር ዝናረኣየ ክፅመም ይከኣልን። ሽዑ ንሽዑ ምስቶም ናቱ ዝበሎም ወታደራት ክዋጋ ይጅምር። ሚሚ እዚ ኩሉ ነገር ክፍጠር እንከሎ ካብ መስኮት ኮይና ትዕዘበላ። ማርኮስን ኔይማርን ድማ ናብቲ ቦታ ምስ መፁ እቶም ወታደራት እዚ ሰብኣይ እዚ ኣዋልድ ከይንደፍር ከልኪሉና ኢሎም ይነግርዎም። ኔይማር ንኣይቨር ብጥንቃቐ ምስ ረኣዮ ሽዑ ተሓቂ ትዝ ይብሎ። እዚ ሰብ እዚ እቲ ተገሪፉ ዝነበረ ባርያ ባዕሉ እዩ ኢሉ ይዛረብ። ሕዚ ኣይቨር ስለ ዝተፈለጠ ንባዕሉ ንምክልኻል ምስ ማርኮስ ክዋጋእ እንከሎ ኔይማር ብድሕሪቱ ኮይኑ ብዕንጨይቲ ወቂዑ የውድቆ። ሽዑ ኣይቨር ርእሱ ስሒቱ ኣብ መሬት ይወድቕ። ብድሕሪኡ ሕቁኡ ብምኽፋት ነቲ ናይ ግርፋት ስምብራቱ የርእዮ። ማርኮስ ብተንኮል ናይ ኣይቨር ኣዝዩ ይናደድ። ጽባሕ ንግሆ ሰውነቱ ቀራሪፅና ክንቀትሎ ኢና ድማ ይብል። ብድሕሪ እዚ ኣይቨር ብኸቢድ ተደብዲቡ ኣብ ናይ ፍራስ መጓሰ ብገመድ ይእሰር። ይኹን እምበር ኬን ምስታ ዝፈትዋ ሩስያዊት ጓል ኮይኑ ነቲ ሓላዊ ቀቲሉ ንኣይቨር ይፈትሖ። ብድሕሪኡ ነታ ደቂሳ ዝነበረት ሚሚ ሒዞም በቲ ጓል ዝሓበረቶም ምስጢራዊ መንገዲ ቢሎም ናብቲ ናይ ሩስያ ቤተ መንግስቲ ካድሙ ጀመሩ። ማርኮስን ኔይማርን ድማ ሬሳ ወታደራቶም ምስ ረኸቡ ኣይቨር ከም ዝሃደመ ተረዲእዎም ክከታተልዎም ይወፁ። ማርኮስን ሰራዊቱን ናብ ቤተ መንግስቲ ገጾም እናተጓዓዙ እንከለዉ ኣይቨርን መሻርክቱን ግና ቀዲሞም በትሕቲ መሬት ዝሓልፍ ምስጢራዊ መንገዲ ቢሎም ናብ ውሽጢ ቤተ መንግስቲ ኣትዮም እዮም። ሽዑ ናይቲ ቤተ መንግስቲ ሓለውቲ መን ኢኹም በየናይ መንገዲ ከኣቲኹም ኢሎም ምስ ሓተትዎም ኬን ኩሉ ተሰጋጠመ ታሪክ ይነግሮም። ምሳኹም መፅንሑና መዳፍዕ ሰሪሕና ንሰራዊት ፖላንድ ንምስዓር ክንሕግዘኩም ንኽእል ኢና ድማ ይብሎም። ሽዑ እቲ ላዕለዋይ ሓላፊ ፀጥታ ድማ መድፍዕ ክትሰርሑ ምኽኣልኩም ብጣዕሚ ጽቡቕ እዩ፣ ግን ድማ ጽባሕ መጥቃዕቲ እንተወሪዱና ከመይ ጌርና ብቅልጡፍ ክንሰርሕ ንኽእል ኢሉ ይሓቶም። ኣይቨር ውሕድ ወፃን ሓፅር ግዘን ዝወስድ ሓድሽ ዓይነት መድፍዕ ክንሰርሕ ንኽእል ኢና ብምባል ይምልሰሉ። ብናይ ኣይቨር መምርሒ መሰረት ድማ ኩሉ ሰብ ካብ ጉንዲ ዕንጨይቲ ብምፍላፅ ብቆርበትን ቆርቆሮን ገይሮም ፎክሽ መድፍዕ ይሰርሑ።
ሙሉእ ለይቲ እናሰርሑ ስለ ዝሓደሩ ከዓ ንጽባሒት ንግሆ ሓደ ፎኪስ መድፍዕን ናይ ጥይት መድፍዕን ሰሪሖም ይውድኡ። ፍርቂ መዓልቲ ምስ ኮነ ድማ ማርኮስ ምስ ሰራዊቱን ከበድቲ መድፍዓቱን ሒዙ ኣብ ቅድሚት ቤተ መንግስቲ ደው ይብል። ኣይቮርን ኬንን ነቲ ፎኪስ መድፍዓቶም ሒዞም ኣብ ልዕሊ እቲ ናሕሲ ናይቲ ቤተ መንግስቲ ይዳለዉ። ሽዑ ብዙሕ ግዜ ከይወሰዱ ናይ ማርኮስ ሰራዊት ናብቲ ቤተ መንግስቲ ብመድፍዕ መጥቃዕቲ ይጅምሩ። ድሕሪ እቲ መጥቃዕቲ ማርኮስ ናብቲ ቤተ መንግስቲ ቀሪቡ ምሳኹም ዝኾነ ጽልኢ የብልናን ጥራይ ንሚሚ ሃውና እሞ ንኣ ሒዝናያ ካብዚ ክንከይድ ኢና ይብሎም። እቲ ሓላዊ ጸጥታ ነዚ ዘረባ ነቶም ህዝቢ ምስ ነገሮም እቶም ህዝቢ ሚሚ ካብቲ ቤተ መንግስቲ ወፅያ ንኽትከይድ ክሓትዋ ይጅምሩ። ምክንያቱ ንዓኣ ኢሎም ንሶም ሂወቶም ክስእኑ ይደለዩን። ኣይቨርን ኬንን ግና እዛ ጓል እኮ ጓል ንጉስኩም እያ ኢሎም ነቶም ህዝቢ ከረድእዎም ይፍትኑ። ግን ድሞ እቲ ህዝቢ ሚሚ ንነዊሕ ግዜ ጠፊኣ ስለ ዝነበረት ሕዚ ብዙሕ ይፈትዋን። እንተኾነ ግን ኣይቨርን እቲ ሓለዋ ጸጥታን ነቶም ህዝቢ ከምዚ ኢሎም የረድእዎም። ንሚሚ ኣሕሊፍኩም እንተሃኩምዎም እኳ ሰራዊት ፖላንድ ንድሕሪ ህዚ ከምዘየጥቅዕኹም ምንም መረጋገፂ የብልኹምን ኢሉ ይነግሮም። እቲ ህዝቢ ድማ ብዘረባ ኣይቨር ተስማዕሚዑ ንውግእ ይዳሎ። በቲ ካልእ ገጽ ኔይማር ንማርኮስ ሞስኮ ንምሓዝ እናተጓዓዝካ ስለምንታይ ኢኻ ኣብዚ ዕርዲ እዚ ግዛኻ ትጥፍእ ኣለኻ ኢሉ ይሓቶ። ማርኮስ ግና ሞስኮ ንምቁፅጻር ሚሚ ከም መሳርሒ ስለተድልዮ ካብዚ ዕርዲ እዚ መልሲ እናተጸበየ እዩ ነይሩ። ብዙሕ ተጸቢዩ መልሲ ምሰኣነ ግና ጀነራላቱ ናይ ውግእ መለከት ብምንፋሕ መጥቃዕቲ ክጀምሩ ይእዝዝ። ኣይቮር እውን ነቲ ፎኪስ መድፍዑ ተጠቒሙ ባረድ ዝመልአ ጥይቱ ይትኩስ። እዚ ጥይት መድፍዕ እዚ ኣብቲ ጸላኢ መድፍዓቶም ኣኪቦምሉ ዝነበሩ ቦታ ስለ ዝዓለበ ብርቱዕ ነታጉ ይፈጠር። በዚ ድማ ብዙሓት ሰራዊት ማርኮስ ይቕተሉ፣ ብዙሕ መሳርሕታቶም እውን ይዓኑ። ለይቲ ምስ ኮነ ማርኮስ በዚ ተናዲዱ ሕነ ክፈዲ ምዃኑ ስለ ዝፈለጠ እቲ ህዝቢ እናተዳለወ እዩ ሓዲሩ። ግን ድማ ባሩድ ስለ ዝሓፅሮም ከዓ ነቲ ሓንሳብ ምስ ተኮስካዮ ዝበላሾ ናይ ዕንጨይቲ መድፍዓቶም ክጥቀሙ ይከኣሉ። ስለዚ በበንኣሽተይ ዕትሮታት እናገበሩ ናይ ዕትሮ ነታጉ ክሰርሑ ይጅምሩ። ንጽባሒት ንግሆ ማርኮስ ብሓያል ቁጥዐ ሓደሽቲ መዳፍዕ ኣምፅኡ ኣብ ልዕሊ እቲ ዕርዲ ናይ ቦምቢ ዝናብ ይውርድ። መንደቕ እቲ ዕርዲ እውን ክፈርስ ይጅምር። ብዙሓት ሰባትን ሓለውትን ድማ ይቕተሉ። ማርኮስ ሰራዊቱ ብመመሓላለፍ መሳልል ገይሮም ናብቲ ዕርዲ ንኽድይቡ ይእዝዝ። እቶም ሓለውቲ ብጥይት ክከላኸሉ ወላ እኳ እንተፈተኑ ግን ድማ እቶም ናይ ፖላንድ ሰራዊት ብጣዕሚ ብዙሓት ስለ ዝነበሩ ናብቲ ናሕሲ ናይቲ ዕርዲ ይድይቡ። ኣይቨርን እቶም ህዝብን ድማ ክንዲ ዝኸኣልዎ ዓርሶም ንምክልኻል ነቶም ዝደየቡ ወታደራት ፖላንድ ንድሕሪት ይመልስዎም። ማርኮስ ብኻሊእ ገጽ ከዓ ብቕልጡፍ መጥቃዕቲ መድፍዕ ገይሩ ነቲ ናይ ዕርዲ ማዕጾ ይሰብሮ። ንፈረሰኛታት ሰራዊቱ ድማ ናብ ውሽጢ ንኽኣትዉ ይእዝዝ። ኣይቨር ግና ነዚ ቀዲሙ ተዳልዩሉ እዩ ነይሩ። ነቶም ናብ ውሽጢ ክኣትዉ ዝምክሩ ዝነበሩ ፈረሰኛታት ጎማ ዝመስል ባሩድ ነታጉ ብምትኳስ ንኹሎም ይውድኦም። ኣብቲ ሰዓት ማርኮስ ኣብቲ ኹናት ከም ዝተሰዓረ ይርድኦ። ስለዚ ናብ ኣይቨር ቀሪቡ ሓንቲ መጻወቲት ንሚሚ ክህባ ኢዱ ይሰደድሉ። ኣይቨር ብዛዕባ እታ መጻወቲት ንሚሚ ምስ ሓተታ ሚሚት ዘሕዝን ምስጢራ ትገልጸሉ። ማርኮስ ክብረይ ምስ ደፈረ ጁልያ ትበሃል ህፃን ጓል ወሊደ ነይረ። ግን ድማ ነዋርሕ ዝኣክል እታ ጓል ኣበይ ከም ዘላ ይፈልጥን እየ። ንኣኣ ስለ ዝፈራሕኩ እየ ድማ ምስኡ ክጸንሕ ተገዲደ ነይረ ትብሎ። በቲ ካልእ ሸነኽ ድማ ሰራዊት ሩስያ ንሰራዊት ማርኮስ ስዒሮም ንማርኮስ እውን ይማረኽዎ። ንጽባሒቱ ኣብ ቅድሚ ኩሉ ህዝቢ ንማርኮስን ንሚሚን ናይ ሞት ፍርዲ ይውሰነሎም። ግን ድማ ሚሚ ጓል ንጉስ ስለ ዝኾነት እቲ ሓላዊ ጸጥታ ነቲ ፍርዲ ብምቕያር ሙሉእ ህይወታ ኣብ ቤተ ክርስቲያን ክትሕልፍ ይውስን። ማርኮስ እውን ቅድሚ ምሟቱ ንሚሚ እታ ህፃን ጁልያ ቅድሚ ዋርሕ ብሕማም ከም ዝሞተት ምስ ነገራ ኣይቨር ተናዲዱ ሰይፉ የልዕል። ካብቲ ጃክ ብሕልሚ ዝተምሃሮም ፍሉያት ብልሓታት ተጠቒሙ እውን ንማርኮስ ይቐትሎ። ብሰንኪ እቲ ዘርአዮ ብርቱዕ ተወፋይነትን ጀግንነትን ከዓ ኣይቨር ሓድሽ ናይ ሩስያ ንጉስ ኮይኑ ይሽወም። እዚ ታሪክ ዘርእየና ሓቀኛ መሪሕነት ካብ ደም ዘርኢ ዘይኮነስ ካብቲ ኣብ ግዜ ፀበባት ተርእዮ ተባዕ ተግባር ከም ዝምንጩ እዩ። ኣይቨር ካብ ትሕትናን ባርነትን ተበጊሱ ብብልሓቱን ብጽንዓቱን ንሃገሩ ካብ ወራረድ ሒኑ ንጉስ ክኸውን ክኢሉ ኣሎ። እታ ሚሚ ዘሕለፈቶ ናይ ግፍዒ ህይወትን ስእነት ደቃን ግና ኣዝዩ ልቢ ዝትንክፍ እዩ ነይሩ። ንስኹም ከ እዚ ፊልም እዚ ከመይ ረኺብኩምዎ? ሓሳብኩም ኣብ ኮሜንት ጻሓፉልና። እንድሕር ፈቲኹምዎ ላይክ ብምግባር ቻናልና ሳብስክራይብ ብምግባር እውን ቤተሰብና ሁኑ። ኣብ ቀጻሊ ቪድዮ ንራኸብ።